መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓፂር መልእኽቲ እዩ ዘለኒ። ቅድሚ ሕጂ ክንደይ ሻብ ኣምፅያ ነይረ። ወርሒ ወርሒ ከባቢ 12,000 ብሎትሪ ክትስዕር ትኽእል ኢኻ። እዚ ከዓኒ ሓደ ማሕበር እዩ። ቪድዮ ነዊሕ ሰሪሕ ኣለኹ። ሓፂር ቪድዮታት ከማን ኣብ ዩቲዩብ ኣለኩም። እሱ ፈትሽዎ። ስለምንታይ ግን መሊሰ ዘምፅኦ ዘለኹ ሕጂ ፅባሕ፣ ድሕሪ ፅባሕ፣ ዕለት 27 ክሳብ ሰዓት 6 ዕድልካ ክትፍትን ትኽእል ኢኻ ማለት እዩ። እቲኣ ሊንክ ኣብቲ ናተይ ባዮ ታሕቲ እያ ዘላትኩም። እንድሕር ደሊኹም ከዓኒ ብእንግሊዝ ወይ ብጀርመን ኩሉ እቲ ሓበሬታ ናይቲኦም ማሕበር ክትረኽብዎ ትኽእሉ ኢኹም። ዝበለፀ ከማን ከምኡ እንድሕር ጌርኩም ኢኹም እቲ ቪድዮ ክትርእይዎ እንድሕር ዘይደለኹም እንታይ እዩ፣ ስለምንታይ እዮም ከምኡ ዝገብሩ ዘለዉ ግን ሓቂ ምዃኑ ክነግረኩም ይደሊ። ዝኽፈል የብሉን። ዕድልኩም ክትፍትኑ ትኽእሉ ኢኹም። ኖርማል ክሳብ 25 ክሳብ 27 ኣብ ወርሒ እዮም ዝስዕሩ። ከም እቲኦም ትፈልጥዎ ክንደይ ካባኹም ከማን ተመዝጊቦም እንዲዮም ቅድሚ ሕጂ ትፈልጥዎ ኢኹም። ፅባሕ ግን፣ ድሕሪ ፅባሕ ግን ናቶም በርስደይ እዩ፣ ግቦትስታግ ናቶም ስለ ዝኾነ ናይ 50 ዓመት፣ ከምቲ ዝረኣኽዎ ኣብ ኢሜይል ስለ ዝመፃኒ እየ ሕጂ መሊሰ ሓፂር ክነግረኩም ዝደሊ። 50 ሰባት ክስዕሩ እዮም። ወይ ናይ ክንደይ ዓመት እዩ ናቶም ከ? I don't know። 50 ሰባት መቸም ክስዕሩ እዮም። ሶሪ። ኤኒዌይ፣ ናይ ዩቢሌዮም ናይ ናቶም ክንደይ ዓመታት ስለ ዝገበሩ፣ ጎደሎ ከማን ኾኑ እቲ ኢሜይል መፂኒ ኣሎ። ኣብቲ ዌብሳይት ናቶም ከማን ኩሉ ኢንፎርሜሽን ትረኽብዎ ኢኹም። ሓቂ ምዃኑ ከዓ ብምንታይ ተረጋገፁ? ኣብ ፌስቡክ፣ ኣብ ዩቲዩብ እቲ ሎትሪ ከመይ ከም ዝገብርዎ የርእዩኻ እዮም። ተገዳስነት እንድሕር ኣለኩም ኣብኡ ረኣይዎ ኢኹም። ኤንድ እቲኣ ሊንክ ከዓኒ ኣብ ዩቲዩብ ኣብ ታሕቲ ኣብቲ ኮመንት ክሓድገልኩም እየ። ካብቲአን ኩለን ሊንክ ዘለዋ ከዓ እቲኣ ዝተሓተወት እያ ኣብ ቲክቶክ ከዓ ኣብቲ ፕሮፋይል ክሓድገልኩም እየ። ተስፋ ይገብር ደስ ክብለኩም ወይ ክጠቕመኩም። ናይ ዕድል ጉዳይ ብሓፂሩ፣ ግን ምፍታኑ በርከ ፅባሕ፣ ዕፅፊ ካብቲ ኖርማል ሰብ እዮም፣ ያ ክስዕር ዝኽእል 50 ሰባት ስኒ ቀሊል ክስታይ ኣይኮነን። ቀጻሊ ክትምዝገብ እንድሕር ደሊኻ ኣይትኸፍልን ኢኻ። ኤጌን እዚኣ ከዓ ክብለኩም፣ ቀጻሊ እንድሕር ክትሳተፍ ደሊኻ ከዓ ወርሒ ወርሒ ካልእ ዕለት እዩ ዘሎ። ኣብቲ ናቶም ዌብሳይት ክትከታተሎም ኣለካ። እንድሕር ሓንሳብ ተመዝጊብካ ከማን ክፅሕፉልካ እዮም። ትደሊ ዲኻ ክትሳተፍ? እንድሕር ክትከፍል ትኽእል ኢኻ፣ ብድሌትካ እዩ። ግን ንሱ እንድሕር ክትከፍል ዘይደለኻ ግን መመሊስካ ረጂስታ ክትገብር ኣለካ። እንድሕር ኖ፣ ኖ፣ ኣነስ ክኸፍል ኣይደልን እየ፣ መመሊሰ ክዝክሮ ኣይደልን እየ ኢልካ ከዓ፣ 2 ኦይሮ ኣብ ወርሒ ኣውቶማቲክሊ ካብ ናትካ ኣካውንት ክወስዱ ከም ዝኽእሉ ክትገብሮ ትኽእል ኢኻ። ሶሪ። ድሓን ኣብቲ ክስታይ ክሰቕሎ እንድየ መሊስኩም ስምዕዎ። እቲኦም ድሓር ዝመጻኹም እዚኣ ጥራይ ክተሓላልፈልኩም ደልየ፣ ብኢሜይል ስለ ዝመጻኒ ምናልባት ተገዳስነት ይህልወኩም ኢለ እየ። ኖ ፕሮብለም። ቅድሚ ሕጂ ከዓ ክንደይ ሻብ ኣምፅዮ ነይረ። ሕጂ እኮ ሓዲገዮ እየ። ቀደም እቲ መጀመርያ ቲክቶክ ክጅምር ከለኹ ግን ዳርጋ ወርሒ ወርሒ ይሰቕላ ነይረ። ሶ ሕጂ ግን ናይ 50 ሰባት ስለ ዝኾነ እቲ ዕድል፣ ዋይ ኖት? መን ይፈልጥ ካባኹም ይስዕር ይኸውን። ኣይ ሆፕ ከዓ ሓዴና ወይ ብዙሓት ካባና ይስዕሩ። ሶ ዕድልኩም ፈትኑ ኢኹም። ባይ። ኤንድ ሼር በልዎ ከዓ። ባይ።